ሰላም ዝኸበርኩም ኣብ ርሑቕን ቀረባን ኮንኩም መደባተይ ትከታተሉ ዘለኹም ኣሕዋት ኣብ ዘለኹም ፅቡቅ ክትህልው ተስፋ ይገብር ንሎሚ ጥዕምትን ቀላልን ንምሳሕ ወይ ንደራር ትኾነና ግዜ ዘይትወስድ መግቢ እየ ሒዘ መፅየ ዘለኹ ስጋብ መወዳእታ ክትከታተሉኒ ይዕድመኩም መጀመርያ ክልተ ኩባያ ሩዝ ኣፅሪና ሓፂብና ኣሊኽና ብጎኒ ከነፅንሖ ኢና ቀፂልና ኣብ ድስቲ ክልተ ማንካ ዘይቲ ኣርሲና ሓንቲ ማንከለይቲ ሽጉርቲ መቲርና ክንቀልዎ ኢና ክልተ ሓባ ዝተፋሕፈሐ ሽጉርቲ ጻዕዳ ኣእቲና እውን ምስቲ ዘይቲ ንቐልዎ ቀፂልና ድማ ፍርቂ ደርሆ ኣቐዲምና ኣፅሪና ሓፂብና ኣሊኽናዮ ፀናሕና ማለት እዩ ኣብቲ ዘይቲ እንዳገላበጥና ክንቀልዎ ኢና ሽጉርቲ ከይሓረን እውን ሓዊ ኣህዳ ኣቢለ እየ ዝቐልዎ ብክልተ ወገን ምስቲ ዘይቲ ምስ ቀለናዮ ድማ ቀፂልና ክልተ ሓባ ጉዕ በርበረ ዘይተጣሕነ ቀርፋ ቅንፍር በርበረ ፀሊም ከምኡ እውን ጨው ኣእቲና ቁሩብ ሓዊ ከነህርሞ ኢና ብላዕሊ ማይ መሊእና ድማ ከዲና እቲ ስጋ ዝበስለልና ማለት ን25 ደቂቕ ስጋ ብፍርቂ ሰዓት ዝኸውን ክበስለልና ክንገድፎ ኢና ንሱ ስጋ ዝበስለልና ድማ ኣብ ባዴላ ሓደ ማንካ ማርጋሪን ጌርና ሓደ ኩባያ ሽዕርያ ስጋ ዝቀይሓልና ክንቀልዎ ኢና ኢድና ከይፈለና እንዳካወስና ስጋ ዝቀይሕ ምስ ቀለናዮ ድማ ማይ ጌርና ን7 ደቂቕ ከነብስሎ ኢና ቀፂልና እቲ ክበስለልና ዝገደፍናዮ ስጋ ምብሳሉ ኣረጋጊፅና ካብቲ ማይ ሰፊፍና ከነውፅኦ ኢና ስጋ ኣብ ሸሓኒ ክዝሕለልና ክንገድፎ ኢና እቲ ቀመማት ድማ ሰፊፈ ከውፅኦ እየ እዚ ከም ምርጫና እዩ እንተደሊና ኣብኡ ክንገድፎ ንኽእል ኢና እዚ ካብ ሓዊ ከይውረድናዮ እዩ ቀፂልና ድማ እቲ መጀመርያ ሓፂብና ዝኣለኽናዮ ሩዝ ማዩ ኣስፊፍና ኣብኡ ከነእትዎ ኢና ከምኡ እውን መቐረቱ ሪኢና ጨው ወሲኽና ከዲና ነብስሎ ቀፂልና እውን ኣብ ባዴላ ወይ ድስቲ ቁሩብ ዘይቲ ኣርሲና ሓንቲ ንቑመት ዝመተርናያ ሽጉርቲ ክንቀልው ኢና ሽጉርቲ ኣፀቢቕና ምስ ቀለናዮ ድማ ሓንቲ ብደቂቕ ዝተፋሕፈሐት ካሮት ከምኡ እውን ሓደ ኩባያ ዓይኒ ዓተር ኣእቲና ክንቀልዎ ኢና ፀቢቕና ምስ ቀለናዮ ድማ ክልተ ማንካ ሳልሳ ከነእትወሉ ኢና ከምኡ እውን ቀመማት ነእትወሉ ዓቐን ድማ ኩሉ ፍርቂ ማንካ ማለት ካብ ህሩድ ቀመማ ልጫ በርበረ ፀሊም ከምኡ እውን ጨው ከነእትወሉ ኢና ኩሉ ብሓደ እቲና ድማ ሓደ ኩባያ ማይ ጌርና ኣሰማሚዕና ከዲና ከነብስሎ ኢና እዚ ስጋ ዝበስለልና እውን እቲ ኣቀዲምና ክዝሕለልና ዝገደፍናዮ ስጋ ጓንቲ ተኸዲንና ብኢድና ወይ እውን ብኻራ ኣድቂቕና ክንፍትፍቶ ኢና ኣፀቢቑ ምስ በሰለልና ድማ ኣብ መወዳእታ እቲ መጀመርያ ዘብሰልናዮ ሽዕርያ ከምኡ እውን ዝፈትፈትናዮ ስጋ ኣብኡ ኣእቲና ብሓደ ኣሰማሚዕና ድማ ንቁሩብ ደቂቕ ሓዊ ኣህዲእና ከዲና ክንገድፎ ኢና
هبزيا ዝኾነ ዝመረጽናዮ ዓይነት ንፈትዎ ዓይነት ኣሕምልቲ ወሲኽና እውን ክንሰርሓ ንኽእል ኢና ኣብ መወዳእታ ድማ ሩዝና በሲላትልና ኣላ ዝደለናዮ ዓይነት ጌርና ድማ ክንቅርባ ንኽእል ኢና ናይ ቤትሮ ፓይረክስ ካብቲ ዝሰራሕናዮ ሳልሳ ብታሕቲ ገይረ ብልዕሊኡ ሳልሳ ሩዝ እንዳገበርኩ ኣብ ርእሲ በብቁሩብ ብከምዚ ኣገባብ ክቅርባ እየ እንተደሊና እውን በበይኑ ማለት ኣብ ቢያቲ ካብቲ ሩዝን ሳልሳን ዝኣኽለና ቀሪፍና ብምውሳድ ክንቅርባ ንኽእል ኢና እዛ ናይ ሎሚ ዝሰራሕናያ ጥዕምቲ ንምሳሕ ወይ ንድራር ትኾነና ቀላልን ግዜ ዘይትወስድ መግቢ ኩላትክን ክትፍትንኣ ከምኡ እውን ክትፈትዋ ተስፋ ይገብር እንተፈቲኽና ከምኡ እውን ጠቃሚት ኮይና እንተረኺብክና እውን ላይክ ኣይትረስዓ ኢኽን ኣብ ኩሉ ንኽትበጽሕ ኩሉ ክትጥቀመላ ሼር ክትገብራ ድማ ይዘኻኽረክን እቶም ነዛ ቪድዮ ሓደሽቲ ዝኾንኩሙን ሳብስክራይብ ምግባር ኣባላት ናይ ቻነለይ ክትኮኑ ከምኡውን ንቐጻሊ ተኸታተልቲ መደባተይ ክትኮኑ ብኽብሪ ይዕድመኩም ነታ ብታሕቲ ዘላ ቃጭል ብምጥዋእ እውን ሓደሽቲ ዘውርዶ ቪድዮታተይ ብቐዳምነት ክትከታተልዎ ትኽእሉ ኢኹም ከምኡውን እቶም ሓደሽቲ ኣብ ቻነለይ ሳብስክራይብ ትገብሩ ዘለኹም እንኳዕ ደሓን መጻኹም ኣብ ቻነለይ እንዳበልኩ ንላይክ ሼር ትገብሩ ዘለኹም ከምኡውን ተተባብዑኒ ዘለኹም ኣሕዋት ብልቢ የመስግነኩም ናይ ሎሚ ቪድዮ እዚኡ ነይሩ ላይክ ሼር ሳብስክራይብ ኣይትረስዑ ኢኹም ኣብ ቀጻሊ ብኻልእ ቪድዮ ስጋብ ንራኸብ ሰላም